مستيات بيتنا مستيات بيتنا نحكينا مثل إرتران من تبراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار يسكبر أب إننا ترى الوقت التغرب مدبيا أبزر لخمو سلامن تعنان نمني لكم كبرات تخاتتلتنا كاب كتما نورنبرغ جرمن نايلو متحستونا نابي أير كبت صح تداليلو مسانا تنحو እቲ ካብ ኣውሮጳ ዝዓበየ ምዃኑ ዝንገረሉ ኣብ ዩክሬን ዝርከብ ናይ ኣቶም ሓይሊ መመንጨዊ ንቕጣ ብናይ ሩስያ መጥቃዕቲ እቲ ቐፅሪ ናይቲ ንቕጣ ብሓዊ ክቃፀል ድሕሪ ምጅማሩ ኣባላት መጥፋእቲ ሓዊ ተቐላጢፎም ነቲ ባርዕ ከም ዘጥፍእዎ ተገሊጹ ክኢላታት ከም ዝሓበርዎ ክሳብ ሕጂ ዓቐን ኣብ ኣየር ዝርከብ ጨረር ናይ ኣቶም ለውጢ ኣይገበረን ማዕከናት ዜና ዓለምና ፈለማ እቲ ንቕጣ ከም ዝተሃረመ እኳ ፀብፂበን እንተነበራ ድሓር ግን ኣብ ጥቓ እቲ ናይ ኣቶም ሓይሊ መመንጨዊ ንቕጣ ዝርከብ ናይ ልምምድ ህንፃ ጥራሕ ከም ዝተሃረመ ተሓቢሩ መራሒ ዩክሬን ዘለንስኪ ነዚ ኣመልኪቱ ኣብ ዩክሬን 15 ናይ ኣቶም ሓይሊ መመንጨውቲ ንቕጣታት ከም ዘለዉ ድሕሪ ምግላፁ እዞም ንቕጣታት እንተ ደኣ ተሃሪሞም መወዳእታ ናይ ዩክሬንን ኣውሮጳን ክኸውን ከም ዝኽእል ኣጠንቂቑ እዚ ሎሚ ካብ ዝኸፍአ ሓደጋ ንስክላ ዝደሓነ ናይ ኣቶም ሓይሊ መመንጨዊ ንቕጣ ካብ 1984 ክሳብ 1995 ዝተሃንፀ ዓብዪ ንቕጣ እዩ ሰራዊት ሩስያ ንርእሰ ከተማ ዩክሬን ንኪየቭ ከቢቦማ ስለ ዘለዉ ነበርቲ እታ ከተማ ናብ ወገን ምዕራብ ናብ ኣውሮጳ ገጾም ካሃድሙ ኣብ ማእከላይ መዕረፊ ባቡር ምድሪ ከተማ ኪየቭ ኣዕልቕሊቖም ናብ ባቡራት ክስቀሉ ይቀዳደሙ ኣለዉ እቶም ኣብታ ከተማ ተሪፎም ክቃለሱ ዝወሰኑን ዝተገደዱን ሰባት ከዓ ታንክታት ሩስያ ንውሽጢ ከተማ ኪየቭ ንኸይሓልፋ ንምዕጋት በዕላቶም ሓፃውን ብምልሓም መከላኸሊ ይሰርሑ ኣለዉ ሩስያ ካብ ሎሚ ጀሚራ ዝተፈላለያ ማዕከናት ዜና ኣብ ሃገራ ንኸይረኣያ ኣጊዳተን ኣላ ካብተን ዝተኣገዳ ማዕከናት ዜና ቢቢሲ ዶቸ ቨለን ድምፂ ኣሜሪካን ተጠቒሰን ኣለዋ ብዘይካዚ ሩስያ ዝንቡዕ ሓበሬታ ንዝዝርግሑ ጋዜጠኛታት ከቢድ መቕፃዕቲ ንኽቕፅዑ ሓድሽ ሕጊ ደንጊጋ ኣላ ኣብ ሩስያ መንግስቲ ዘይቅበሎ ዝንቡዕ ዝተባህለ ሓበሬታ ዝዘርግሐ ጋዜጠኛ 15 ዓመታት ክበፅሕ ዝኽእል ናይ ማእሰርቲ መቕፃዕቲ ክቕበል ምዃኑ ተሓቢሩ ኣሎ እቲ ዝንቡዕ ዝበሃል ሓበሬታ ንኣብነት ነዚ ኣብ መንጎ ሩስያን ዩክሬይንን ዝኸይድ ዘሎ ነገር ኩናት ኢሉ ዝፀውዐ ጋዜጠኛ ክእሰር ይኽእል እዩ ሩስያ ነዚ ናይ ዩክሬን ወራር ሕጊ ናይ ምኽባር ወተሃደራዊ ስርሒት ከም ዝኾነ እያ ትገልጾ ዘላ እታ ልሳን ስርዓት ህግደፍ ዝኾነት መደበር ቴሌቭዥን ኤሪ ቲቪ ነዚ ናይ ሩስያ ወራር ኣብ ዜናታታ ሕጊ ናይ ምኽባር ወተሃደራዊ መጥቃዕቲ ኢላ ሰሚያቶላ ኣብ ካልእ ዜና ናይ ሩስያ ናይ ኩናት ነፈርቲ ብረቡዕ ኣብ ክላ ኣየር ሽወደን ብምእታው ብዘይ ፍቓድ በረራ ኣካይደን ተመሊሰን ሩስያ ክልተ ኤስዩ 27 ክልተ ካልኦት ኤስዩ 24 ዝዓይነተን ናይ ኩናት ነፈርቲ ናብ ክላ ኣየር ሽወደን ብምልኣኽ ተኽታኺ ዝኾነ ተግባራት ፈፂማ ተመሊሳኣላ በዚ ኸዓ መንግስቲ ሽወደን ነቲ ፍጻሜ ኮኒንዎ ኣሎ ሽወደን ፅባሕ ሶኒ ነቲ ኣብ እዋን ሓደጋ ናብ ህዝቢ ዝንፋሕ ናይ ተጠንቀቕ ናይ ሓደጋ ጥሩምባ ብዝግባእ ይሰርሕ ከም ዘሎ ንምርግጋፅ ወሊዓ ክትፍትኖ እያ ሽወደንን ፊንላንድን ኣባላት ኔቶ ብዘይምዃንን ብሩስያ ብቐሊሉ ክጥቅዓ ከም ዝኽእላ ይንገረለን ፑቲን እውን ነዘን ሃገራት ኣባላት ኔቶ ክኾና እንተፈቲነን ስጉምቲ ከም ዝወስደለን ኣጠንቂቖዋን ኣሎ መራሒ ዩክሬን ዘለንስኪ ሩስያ ንዩክሬን ጥራሕ ወሪራ ኣይክትዓርፍን እያ ድሕሪ ዩክሬን እተን ቀደም ኣብ ትሕቲ ሶቪየት ሕብረት ዝነበራ ሃገራት ማለት ከም በዓል ፖላንድ ሞልዳው ጆርጅያን ዝኣመሰላ ክውረራ ምዃንን ሰራዊት ሩስያ ከዓ ክሳብ መንደቕ በርሊን ክግስግሱ ምዃኖም ኣጠንቂቑ ዘለንስኪ ነዚ ምስ በለ ሃገራት ጆርጅያን ሞልዳውን ሎሚ ንግሆ ኣባላት ሕብረት ኣውሮጳ ንክኾና ሕቶ ኣቕሪበን ኣለዋ ኤሮጳዊ ሕብረት 27 ሃገራት ዝሓቆፈ ኣብ ውሽጡ ን400 ሚልዮን ህዝቢ ዝሓዘ ዓብዪ ሕብረት እዩ ሃገራት ኣውሮጳዊ ሕብረት ኣሜሪካን ካናዳን ብሓባር ዘቐምኦ ወተሃደራዊ ኪዳን ኔቶ ከዓ ንሩስያ ዓብ ስግኣት ከም ዝኾነ ፑቲን ካብ ዘቕርቦ ጥርዓን እዩ ኔቶ ሎሚ ኣብ ዝሃቦ መግለፂ ነብስና ንምክልኻል እንተዘይኮይኑ ናብቲ ኩናት ኣይክንሳተፍን ኢና ክብል መርገፂ ኔቶ ኣነፂሮ ኩናት ዩክሬን ካብ ዝጅመር ልዕሊ 1 ሚልዮን ዩክሬናውያን ንስደት ወፂኦም ኣለዉ
اتم سدتنياتات نغربا بتهاجراتهم حليفهم ببابور كسابنا بجرمن زبصحونا لو هاجرات اوروبا مس يوكرين كم زدنا غصا بتكبر نمرعي نسدتنياتات يوكرين بزيك على محتت عقبا كهبهم طرح زيكونه ناي سلسة عمتات منبر ورقتن ناي سرحن تمرتن فقادنون كهبهم مخانن تسمعينا لو ሀገራት አውሮፓ ነቶም በተመሳሳይ ካፕሶሪያ ኢራቅ አፍጋኒስታንን ካልኦት ሀገራትን ተሰደዱ ስደተኞች በኸምዚ ናይ ዩክሬናውያን አገባብ በዘይ መቀበልን ከአ አብትዕዝብቲ አብዲቀዋና አለ ንኹሉ በመዓረዝ ጥምት ዓይንን ሕግን ከምዘይ በለንውን አረጋግጸና አለ ዩክሬን ንባዕላ ዓለም አብ ጎድና ኮይኑ ፉሊ ምድንጋጻትና ገበረላን ከሎ አብ ጉዕዞ ስደት ንደቂ ዩክሬን ዘይኮኑ ብፍላይ ከአ ንጸለምቲ ተማሃሮ ዩኒቨርሲቲ ዓሌታዊ አድልዎ በመግባራን ቀዳምነት ንስደት ክወፁ ዘለዎም አባብራት ክሳፈሩ ዘለዎም ደቂ ዩክሬን ጥራሕ ምግባራ ተሪር ነቐፌታ የጋጥማሎ ገለገለውን ምስ ዩክሬን ዝነበሮም ምድንጋጻት ደው ክሳብ ዘብልዎ ተቐሲቦምኣሎ መራሒ ዩክሬን ዘለንስኪ ሎሚ ምስ ጋዜጠኛታት ኣብ ዘካየዶ ርክብ ንህወቱ ፈሪሑ እንተሎ ተሓቲቱ ክምልስ እንከሎ እወ ንነፍሰይ ፈሪሕ ኣለኹ ግን ከዓ ዝያዳ ዘፍርሐኒ ዩክሬን ጠቕሊላ ብሩስያ ከይትጉበጥ እሞ ድሓር ሰባት ካበይ መጺኻ ኢሎም ክሓትኑ እንከለዉ ሃገር የብለይን ዝብል መልሲ ንኸይሂቦም እዩ ነዚ ከዓ ክቃለሰሉ ወሲን ኣለኹ ኢሉ ሎሚ ንሩስያ ጸቕጢ ንምፍጣር ክሳብ ዘይመንግስታውያን ትካላት ንብረተን ናብ ሩስያ ክልእካ ከም ዘይኮናን ዕዳግአን ኣብ ሩስያ ክስርዛ ምዃነን የፍልጥ ኣለዋ ናይክ ኤፕል ቦይንግ ካብቶም ንብረቶም ኣብ ሩስያ ንኸይሸጡ ዝወሰኑ ኣህጉራውያን ትካላት እዮም ኣብ ኣውሮጳ ዝነብሩ ደቂ ሩስያ በዚ ተፈጢሩ ዘሎ ኩነታት ኣብ ውልቃዊ መዓልታዊ ህወቶም እኳ ጸገማት ይፈጥረሎም ከም ዘሎ ይዛረቡ ሩስያውያን ሎሚ ክሳብ ኣብ ጽርግያ ብቋንቋኦም ምዝራብ ዘሕፍሮም ኮይኖም ኣለው ሓደ ኣብ ጀርመን ዝነብር ሩስያዊ ድሕሪ ዝተፈጢሩ ዘሎ ናይ ዩክሬን ኩነታት ዘጋጠሞ ክገልጽ እንከሎ ምስ ብጻዩ ኣብ ጎደና ብዓውታ ብቋንቋ ሩስያ ይዕልልሉ ኣብ ዝነበሩ እዋን ሓደ ሓላፍ መገዲ ኣቶም ፋሽሽቲ ኢሉ ከም ዝጸረፎም ገሊጹ ገለገለ ውሃብቲ ስራሕ እውን ንሓድሽ ቦታ ስራሕ ብሩስያውያን ንኸይተሓዝ ይገብሩ ኣለው እዚ ግን ጌጋ እዩ ዝበሉ እቶም ሩስያውያን ሰባት መንግስትን ህዝብን ክፈላልይዎም ኣለዎም እዚ ኩናት ናይ ፑቲን እምበር ናይ መላእ ህዝቢ ሩስያ ኣይኮነን ኢሎም ክቡራት ተኸታተልትና ናይ ሎሚ ትሕዝቶና ኣብዚ ዛዚምና ኣለና ብተመሳሳሊ ክሳብ ንራኸብ ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተራልወት እትቐርብ መደብ እያ ኮፎቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ